ሰላም ከመይ ትኾኑ ክቡራት ተኸታተልቲ ሲኤም ኤክስትራ ሾው ዕለታዊ ዜና ስፖርት ሒዝና ልኩም ቀሪብና ኣለና ንምክትታልኩም ብኽብሪ ንዕድም ክሪስቲና ራኪ ንኤርትራ ወኪላ ኣብ ቻምፒዮን ምሕንባስ ዓለም ንምስታፍ ሃንጋሪ ኣትያ ካብ ዝተፈላለዩ ሃገራት ዓለም ዝተወከሉ ኣትሌታት ዝሳተፉ ቻምፒዮን ምሕንባስ ዓለም ወርልድ ስዊሚንግ ቻምፒዮንሺፕ 10 ታሕሳስ ኣብ ሃንጋሪ ተጀሚሩ ኮኸብ ሓንባሲት ክሪስቲና ራኪ ንኤርትራ ብምውካል ኣብዚ ዓለማዊ ውድድር ንምስታፍ ድሮ ኣብ ሃገረ ሃንጋሪ ኣትያ ኣላ ኣብ ዝተፈላለዩ ኣገራዊ ውድድራት ናገራዊት ጋንታ ኤርትራ ብምውካል መቕሉል ውፅኢት ከተመዝግብ ዝፀንሐት ክሪስቲና ሎሚ እውን ዘድልሉ ምድላዋትን ጌራ ቀሪባ ኣላ ፅቡቕ ዕድል ንምንየላ ኤርትራዊ ናይ ነዊሕ ርሕቀት ጎያይ ፀጋይ ጡዕማይ ወልደ ሊባኖስ ኣብ ኣሜሪካ ብዝተኻየደ ውድድር ማራቶን ካሊፎርኒያ ቀዳማይ ኮይኑ ኣብ ርእሲ ምዕዋቱ ንልዕሊ 40 ዓመት ከይተደፍረ ዝፀንሐ ሪከርድ ከም ዝሰበረ ካብቲ ቦታ ዝተፈነወ ዜና ኣረጋጊፁ እቲ ንኤርትራ ብምውካል ኣብ ዝተፈላለዩ ሃገራዊ ቅድም ዝተኻፈለ ኦሎምፒካዊ ፀጋይ ጡዕማይ 42 ኪሎ ሜትር ብ2 ሰዓትን 7 ደቂቕን 35 ግዜ ብምዛም እዩ ኣብ ውሽጢ ዝሓለፈ 10 ዓመታት ተራእዩ ዘይፈልጥ ፍጥነት ከመዝግብ በቂዑ ኣሎ ኣብ ተመሳሳሊ ዜና ኤርትራ ኦሎምፒካዊ ኣትሌት የማነ ሃይለ ስላሴ ተዓዋቲ ማራቶን ሆኑ ሉሉ ኮይኑ ንሃገራዊት ጋንታ ኤርትራ ብምውካል ኣብ ቻምፒዮን ኣትሌቲክስ ዓለምን ኦሎምፒክስን ካልዓበ ሃገራዊ ውድድርን ንምውካል ኣብ ማእከላይ ነዊሕ ርሕቀት ጎይ ዝፀንሐ ኤርትራዊ ኣትሌት የማነ ሃይለ ስላሴ ኣብቲ ኣብ ኣሜሪካ ብዝካየዱ ናይ ማራቶን ውድድር ቀዳማይ ምዃኑ ተዓዊቱ ኣሎ ምስ ስፓኛዊት ጋንታ ሙቪስታር ክሳብ 2026 ዘጽንሖ ውዕል ኮንትራት ዝፈረመ ቻምፒዮን ኤርትራ 2024 ናትናኤል ተስፋጽን ምስ ሓዳስ ጋንቱ ተጸምቢሩ ንምድላው ውድድራት 2025 ኣብ ስፓኛ ልምዳቱ ጀሚሩ ኣብ ናይ ግዜን ቅጽበታዊ ውድድር ሙሉእ ብቕዓት ዘለዎ ፕሮፌሽናል ተቐዳዳማይ ናትናኤል ተስፋጽን ኣብ ዝሓለፈ 2 ዓመታት ምስ ኣሜሪካዊት ጋንታ ትሬክ ድሒር ኣብ 2024 ናብ ሊሊ ትሬክ ዝተቐየረት ጋንታ ድሙቕ ውጽኢታት ድሕሪ ምዝጋቡ ሙቪስታር ናብ ሕቑፋ ክትእትዎ ወሲና ናትናኤል ተስፋጽን ኣብ 2025 ኣብዛ ጋንታ መንጎ ምኩራትን ሓይላትን ናይ ግዜ ተቐዳደምቲ ኮሎምቢያዊ ናይሮ ኮንታና ስፓኛዊ ኤሪክ ማስን ኣብ ቅጽበታዊ ውድድር ከዓ ፈርናንዶ ጋቪራን ተሰሊፉ ውድድራቱ ከካይድ እዩ ኤርትራዊ ተቐዳዳማይ ኣባል ማሌዥያዊት ጋንታ ትሬንጋኖ ፖሊጎን ቲም መትከል ኢዮብ ዝቕፅል ዓመት ውድድር ምስታ ማሌዥያዊት ጋንታ ንኽፃወት ንተወሳኺ 1 ዓመት ውዕል ኣናዊሑ ኣብ 2018 መንገዲ ዳይሜንሽን ዳታ ናብ ትሬንጋኖ ፖሊጎን ቲም ዝተፀምበረ መትከል ንሻውዓይ ዓመቱ ኣብ ትሬንጋኖ ንኽፃወት እዩ ቢሮን ወረቐትን ኣረኪቡ መትከል ኢዮብ ኣብዛ ዓመት ስፖርት ኣብ 55 ናይ ውድድር መዓልታት 763 ኪሎ ሜትር ጓዓዝን ከሎ 264 ናይ ዩሲአይ ነጥቢ ድማ ኣመዝጊቡ ዝሓለፈ ሰሙን ቅድም ሽክለታ ዓለም ዝሕዝን ዜና ምግጫው ናይ መጻኢ ኮኸብ ተቐዳዳማይ ዓለምና ቤልጅማዊት ሬምኮ ኤንቨሎፔል ምስ ናይ ፖስታ መኪና ሰሚዓ ኣብ ከቢድ ስምባድያ ወዲቓ ቀንያ ማናጀር ጋንታ ሱራል ኩስቴ ፓትሪክ ሌቫቭረ ድማ ድሒሩ ኤንቨሎፔል ኣብ መሰናግልኡ የማናይ መንኩቡን ጎንቦ ድማ ሃረምቲ ከም ዘጋጠሙ ብምሕባር ነቲ ዜና ወግዓውነት ኣልቢሱ እዩ እቲ ምግጫው ንኤንቨሎፔል ኣቕሊሉሉ እምበር ፍሬም ናይ ብሽክለቱ ኣብ ክልተ እዩ ተገሚዑ ነይሩ ኤንቨሎፔል ወላ እኳ ጌና ናይ ተሃድሶ ግዚኡ ጀሚሩ እንተሃልዎ ዝቕፅል ዓመት ውድድር ኣድማዓ ኮይኑ ንኽምለስ እኹል ትሩፍ ግዜ ኣለዎ ማርያምቲ ኤንቨሎፔል በቐሊሉ ክርደአና ዝኽእል ተቐዳደምቲ ወላ እውን ካብ ውድድር ወፃእን ከለዉ ሓደገኛ ክሳብ ንሂወቶም ኣብ ሓደ ክእቱ ዝኽእል ሓደጋ ከም ዘጋጥሞም እዩ ኤንቨሎፔል ከቢድ ሓደጋ ከጋጥሞ ሕጂ ናይ መጀመሪኡ ግዜ ይኩንን ኣብ 2020 ኣብ ኤል ሎምባርዲያ ብቢንቶ ፀሊፉ ኣብ ዝተፈላለዩ ኣካላቱ ዝርከቡ የዕፅንቲ መንቃዕትን መስፈርትን ኣጋጢሞ እዩ ጌና ኣብ 24 ዓመቱ ዝርከብ ኤንቨሎፔል ኣብ 2024 ድሕሪ ዘርኣዮ ተኣምራታዊ ዝኾነ ብቕዓት ነቶም ኣብ ቁመንኡ ስጋኣታቶም ዝገልጹ ዝነበሩ ወገናት ኣፎም ከትሕዞም እንከሎ ኣብቲ ናይ ነዊሕ እዋን ሕልሙ ዙር ፈረንሳ ሳቲፉ ድማ ናይ መድረኽ ዓወት ብሉፅ መንእሰይ ዝኣመሰሉ ዓወታት ዝርከብዎም ኣብ ናይ ውህሉል ግዜ ነቶም ኣብቲ ውድድር ካብኡ ዝሓሸ ተመክሮን ለምድን ፅንሖም ታዴ ፖጋቻር ዮናስ ቪንጋርድ ንስዒቡ ሳልሳይ ተርታ ሒዙ እዩ ውድድሩ ዛዚሙ ኤንቨሎፔል ኣብ 2024 ዝብለፅ ዓወት ዝረኣየሉ ኣብ ኦሎምፒክ ፓሪስ እዩ ኤንቨሎፔል ኣብ ኦሎምፒክ ፓሪስ ንናይ ፅርግያ ውድድር ንናይ ውልቂ ናይ ግዜ ውድድር ዋቱ ታሪክ ሰሪሕ እዩ ምክንያቱ እዚ ኤንቨሎፔል ኦሎምፒክ ዝሰርሖ ታሪክ ዛጊት ብዝኾነ ተቐዳዳማይ ተበፂሑ ዘይፍለጥ ምዃኑ እዩ ኤንቨሎፔል ድሕሪ ኦሎምፒክ ፓሪስ ናብ ዙሪክ ኣምሪሑ ኣብ ናይ ውልቂ ናይ ግዜ ውድድር ቻምፒዮን ዓለም ግዜ ሲዕሩ ብምዕዋቱ ናይ ዝሓለፈ ዓመት ክብሪ ክዕቅብ ክኢሉ እዩ ኤንቨሎፔል ነዛ ስሙር ዝበሃል ግዜ ዝሕልፈላ 2024 ብከምዚ ከቢድ ሓደጋ ክሰናበታ ዘይዋሓጠልካ እዩ ናይ ተሃድሶ ግዜ ድማ ነቲ ምስ ጋንትኡን ብውልቁን ኮይኑ ዝከካይዶ ዝግብኦ ዝነበረ ልምዳት ኣሰናኺልዎ እዩ ተቀዳደምቲ ኣብ እዋን ጾታ ድሕነቶም ቀዳምነት ተዋሂቦ ይስራሓሉ እዩ ተወዳደርቱ ውድድሮም ንምክያድ ጽርግያ ኣብዝኣትውሉ ኣብ ፖሊስ ትራፊክ ኣድላይ ኮነ ናይ ተሽከርከርቲ እዋን ፎኬ ጋጥሞም ኣድላይ ዝኾነ ውሕስነት ይግበረሎም እዩ ኣብ ግዜ ልምምድ ግን ናይ ህዝቢ መጓዓዝያ ደው ኣቢልካን ተቐዳደምቲ ልምዳቶም ከካይዱ ክትፈቅድ ምስ ማሕበራዊ ኩነታት ናብራን ዘጋጭ እዩ ካብ ብሽክለታ ወፃእ ዘለዉ ዓይነታት ስፖርት ከም ኩዕሶ እግሪ መኸተ ጉስጢ ራግቢ ኩዕሶ ሰኪዔት ወዘተ ዝኣመሰሉ ውድድራት ኣብ ዕፁ ማዕጾ ልምዳቶም ዘካይዱ ዓይነታት ስፖርት እዮም ብሽክለታ ግን ካብ ዝተፈለየ ተቐዳደምቲ ኣብ ናይ ህዝቢ ቦታታት ኣብ ቅላዕ ጽርግያታት እዮም ልምዳቶም ከካይዱ ዝግደዱ ኣብ ዝሓለፉ ዓመታት ብዙሓት ተቐዳደምቲ ክሳብ ቀጻልነት ህይወቶም ኣብ ምልክት ሒዙ ዝኣትውሉ ሓደጋ ኣጋጢሞም እዩ ኮሎምቢያዊ ተዓዋቲ ዙር ፈረንሳ ኢጋን በርናል ኣብ 2020
ክልተን ኣብ ሃገሩ ልምዳብ ዘካየሉ ዝነበረ ግዜ ምስ ኣውቶቡስ ብምግጫዋ ዋና ርእስቲ ኮይኑ ዝነበረ ሓደጋ ኣጋጢሞ እዩ ሓካይም ኣብ እዋኑ በርናል ካብ ዝጋጢሞ ዘሎ መጉዳእቲ ንክሓዊ ተኣምን ምስ ዝሕወሶ ጥራይ ምዃኑ ገሊፆም እዮም በርናል እውን ብወገኑ ብሂወት ምህላዊ ዕድለኛ ክብል ንመውደቕቱ ገሊፅዎ ነይሩ ልክዕው ኢጋን በርናል ድሕሪት መውደቕቲ ናብ ውድድራት ተመሊሱ ይኹን እምበር ቅድሚ መውዳቑ ዝነበሩ ቁመና ሒዙ ክምለስ ኣይከኣለን ኣብ 2019 እውን ኣውስትራልያዊ ቤን ስዊፍት ቁልቁል እናወረደ እንከሎ ንብሽክለትኡ ክቆፃፀር ኣብ ዘይምኽኣሉ ብኣኻውሕ ዝዓብለሉ ቦታ ፀሊፉ ስዊፍት መከላኸሊ ቆቢዑ ምስኡ እንተዘይነብር ነይሩ ኣብዚ ግዜ ብሂወት ናይ ምንባር ተኽእልኡ ዝተሓተ ምንባሩ እቲ ክሬዲት ንካስኩኡ ይህቡዋ ክሪስ ፍሮም እውን ኣብ 2019 ናብ ናይ ውልቅ ናይ ግዜ ውድድር ክራይቴሪየም ዶፊነ ብዘጋጠመ መውደቕቲ 4 ዓወታት ዙር ፈረንሳ ዝነበሩ ተቐዳዳማይ እቲ ተኣምራታዊ ቁመንኡ ብኡ ሓንሳብን ሓዋሩን ከሲርናዮ ኣብ ዝሓለፈ ዓመታት እቶም ንቕድድም ብሽክለታ ክብሕቶ ተስቢት ተገይሮም ዝነበሩ ከም ኢጋን በርናልን ዝኣመሰሉ ተቐዳደምቲ ብሰንኪ ዘጋጠሞም ከበድቲ ሓደጋታት ነቲ ክኾኑውን ክበፅሖም ዝግብኦም ደረጃታት ከይበፅሑ ዝነበሮም ቁመና ኣጥፊኦም ተራ ተቐዳደምቲዮም ኮይኖም ዝሓለፈ ዓመት እውን ዴንማርካዊ ዮናስ ቪንጋርድ ኣብ ባስኪዮ ካንቲ ዘጋጠሞ መውደቕቲ ነቲ ንክልተ ዓመታት ታዴ ፖጋቻ ይዕጊስሉ ዝነበረ ቁመና ሒዙ ክመፅእ ኣይከኣለን ከም ተራ ተቐዳዳማይ ኮይኑ ምስ ታዴ ፖጋቻ ተወዳዲሩ እቲ ዝገጠሞ መውደቕቲ ድማ ጠንቂ ናይቲ ድኹም ውፅኢት ምንባሩ ኣብ እዋኑ ገሊፁ እዩ ኣብ ብሽክለታ ዘጋጥሙ ሓደጋታት ከም ተዓዘብቲ ክሪኦ ዝግባአና መሳጢ ቁመና መንጢልና እዩ ኣብዚ ግዜ እዚ ቅድም ብሽክለታ ዓለምና ክነስተማቕሮ ክኢልና ዘሎ ቤልጅማዊ ተቐዳዳማይ ሬንኮ ኦቬኖፔል እውን ብሰንኪ ተደጋጋሚ ዘጋጥሞ ዘሎ መውደቕቲ ኣሰር ኢግና በርናልን ክሪስ ፍሮም ሲዕቡ ናብ ተራ ናይ ኣማተር ተቐዳዳማይ ከይቀየር ስጋኣት ኣፍቀርቲ ቅድም ብሽክለታ እዩ ስሎቬናዊ ታዴ ፖጋቻ ገለ ክፋል ናቶም ዝቕፅል ዓመተ ስፖርት ጅምሮም ውዳት ብወግዕ ተፈሊጦም ታዴ ፖጋቻ ናይ ዝዓመት ስፖርት ውዳቱ ኣብትን 80 ኪሎ ሜትራት ቂዑ ዝተዓወቶ ስትራንድ ቢያንቺ ከም ዝፈለሞ ዝፍለጥ ኮይኑ ዝቅፅል ዓመት ስፖርት ግና መወዳእታ ወርሒ ለካቲት ዝካየድ ዙር ሕቡራት ኢማራት ዓረብ ናይ ዝመፅእ ዓመት ውዳት ክፍልም ድሕሪ ዙር ሕቡራት ኢማራት ዓረብ ቀፂሉ ዝስዕ ውድድር ታዴ ፖጋቻ ናይ ክላሲክ ውድድር ሚላን ሳንሬሞ ክኸውን እዩ ታዴ ፖጋቻ ዝሓለፈ ወርሒ ኣካይዱ ኣብ ዝነበረ ቃለ መሕትት ኣብ ዝቕፅል ዓመተ ልዕሊ ዝኾነ ውድድር ክዕወተሉ ሰሪዕዎ ዘሎ ውድድር ሚላን ሳንሬሞ ምዃኑ ኣፍሊጡ እዩ ፖጋቻ ወላው ካብ ዝሓለፈ 4 ዓመታት ኣብዚ ውድድር ክሳተፍ እንተኽኣለ ክዕወተሉ ግና ኣይከኣለን ፓሪስ ኒስ ተሪኖ ኣንድራቲኮ ቮልታ ካታሎኒያ ታዴ ፖጋቻ ዝውለሎም ውድድራት ናይ ዝቕፅሉ ዓመት እዮም ኣብ ዙር ፍላንደርስ ኢስሪ ሳክሶ ክላሲክን ኣርደርስ ክላሲክ ደጊሙ ክሳተፍ فلومن كلو عبد حر أوان بنيام قرماي تعويتلو زنبرة جنتو بالجم دمان فيلم عجيزة كساتفيو عبد زحلف عمتنا فيلم عجيزة ساتفو تعويتلو زنبرة جوريت على كم زي ساتف دماغ وق عو كوين لو زي مهل لو تاري بوق عشاب جوريت على زبون يجي تقدم ترمى عبزي بود درب مستبق قدامنا نجران تور عود كمسكبو بخال أيد رجال ما بزور فرنسان بوق عشاب سعركم من حيزهم نخمسو مبزحت يوم كنتو دارت بوق عشاب نجوري أكل كان راو درب قبرو تسبيتي كبر ታዴ ፖጋቻ ኣብ ጁሪ ጣልያ ዘይምስታፍ ወግዓው ምዃኑ ሲዕቡ ድማ እቲ ስሎቬናዊ ኣብ ቮልታ ስፓኛ ክዝውር ደልዩ ምህላው ዘንፈትዩ ቮልታ ስፓኛ ትንኮ ታዴ ፖጋቻ ዘይተዓወተሉ ናይ ግራንድ ውድድር እዩ እዚ ተቐዳዳማይ 2019 ግዜ ምስኡ ከይደመቐ እንኳ ኣብዚ ውድድር ተሳቲፉ ዝነበረ ኮይኑ ኣብ ቦክስ ታፊኡ ንፕሪሞዝ ሮግሊችን አሌካንድሮ ቫልቨርደን ተከቲሉ ሳሳይ ተርታሒዝ ምንባሩ ዝዝከር እዩ ዘኸበርኩም ተኸታተልትና ነዛ ቻነልና ሓደሽቲ ዝኾንኩም ላይክ ሼር ሳብስክራይብ ምግባር ሰዓቡና أمبسا بني بعار سره أمبسا بني بعار سره أمبسا بني بعار سره أمبسا